ከይከፈልክኒ ይሰርሕ ነይሩ። ልክዕ። ንዓይ ገንዘብ እዩ ሓይለይ። ማለት ኣነ ብትግሃት ክሕግዘኪ እንድሕር ኮይነ ክፈልኒ። ስቕ ኢልካ ንዘይጠቅም ገንዘብ ክትብል ክብርኻ ኣይትሽጥ። እንተ እንታይ ኢኻ ተጠጠው ኢኻ ገንዘብ ዶ ሕልና ዶ ትብል? ንዓይ ብገንዘብ ዝለኣኸኒ መን ኣሎ ድዩ? ኣታ ወዲ፣ ሓደ ነገር ሕጂ ክነግረካ። ኩሉ ሻዕ ብገንዘብ ዝጥንበር ሰብ ቅሳነት ውሽጢ የብሉን። ንስኻ ኸኣ ንዘይጠቕማ ገንዘብ ክትብል ሕልናኻ ኣይትሽጥ። ሕልናኻ ብትኽክል ኣስርሓዮ። ክኽሰብ ስለ ትደሊ ዲኻ ትኸይድ ዘለኻ? ብቐዳማይ ስለ ዘፍቀርኩኺ ዘይኮነ፣ ንኸይትጉድኢ ኢለ እየ ምሳኺ መጺአ። ኣነ እንትርፎ ሓዘን ሓጎስ ርእየ ኣይፈልጥን እየ። ኣነ እንዳበኸኹ ክትስሕቕ እኮ ኢኻ መሪጽካ። ኣቲ ሩፍተይ፣ ዝቐነኹ ካብ ገጸይ ርኢኺ ክትፈርዲ ኣይትኽእልን። ብሓደ ክርብሓካ ዘይክእል ምዝራብ ደስ ስለ ዘይብለኒ እየ ንግደፎ ዝብለካ ዘለኹ። ከመይ ኢልኪ ግን እጽናሓልና ትብሊ ኣለኺ እዚ ጉዳይ? ኣነ እዚ ናትኪ ነገር እኮ ግርም እዩ ዝብለኒ። ሓደ ሓደ ግዜ ጅግና፣ ሓደ ሓደ ግዜ ኸኣ ነባዒት። መመሊሱ ንብዓተይ ዘጋድድ እንዳረኸብኩስ ከመይ ኢለ እሞ ንብዓት ክገድፎ?